ሩቅያ ንዝኾነ ሰብ ናይ ዝኾነ ሕማም ዘለዎ ሰብ ወላ ብናይ ዶክተር ተፈለጠ ሕማም፣ እዚስ ሜዲካል ሕማም እዩ። ከምኡ እንዳበልና እንከለና ናይ ግድን ኣይኮነሲ እቲ ሕማም እቲ ብሕክምና ይኹን ወላ ብኣፋውስ ክፍወስ ዝተባህለሲ ሩቅያ ኣይጠቕሞን እዩ ክንብል፣ ንኹሉ እዩ ሩቅያ ዝጠቕሞ። ሕጂ እተን ሰለስተ ዓይነት ናይ ምልክታት ኣብ ናይ ሕማም ክኸውን እንከሎ ኣስተባህለለን። ናይ ቆርበት ሽግር ሕማማት ቀዳመይቲ፣ እታ ካልኣይቲ ድማ ናይ ኣምራድ ባጢንያ ንብሎ፣ ማለት ናይ ከብዲ፣ ጠይብ፣ ናይ ውሽጣዊ ሕማም፣ ጠይብ፣ ናይ ከብዲ ይኹን እዚ ናይ መዓንጣ፣ ከምኡ ድማ ሓታ ናይ ምውፃእ ማለት እዩ፣ ንሓንሳብ ኮንስቲፔሽን፣ ንሓንሳብ ንቕፀት ይገብረሉ ንገሊኦም፣ ንሓንሳብ ድማ ጠይብ እስሃል ይገብረሎም ማለት እዩ፣ ውፅኣት። እዚኣ እታ ካልኣይቲ፣ እቲ ናይ ከብዲ ዘሎ ማለት እዩ፣ እቲ ናይ ውሽጣዊ፣ ጠይብ፣ ኣብዶሚናል ንብሎ ማለት እዩ። እታ መበል ሳልሰይቲ ድማ ኣብ ናይ ወስወሳ ይኹን ኣብ ናይ ነፍሲ ናይ ምጭናቕ ገለ፣ እዚኣተን እየን ዘለዋና ብዛዕባ ናይ ሕማም ክንዛረብ እንከለና ማለት እዩ። ብኸምኡ እዮም ኢሎምና ሰይድና ሙሓመድ ሰለላሁ ዐለይሂ ወሰለም፣ إن الشيطان يجري من ابن آدم مجرى الدم። ሸይጣን እኮ ምስቲ ደም ናይቲ ወዲ ሰብ እዩ ዝኸልል። ኣብቲ እንታይ ዝበሃል፣ ኣብቲ ናቱ ዘሎ ቬንስ፣ ኣብቲ ናቱ ዘሎ እንታይ ዝበሃል ኣትዩስ ማዕረ ክንዲ ምንታይ ቱቦታት ናይ ደም። ኣብቲ ቱቦታት ናይቲ ደም፣ ያኒ ማለት ንኢሾሲ ኣብዚ ክኣቱ ክእል ካብ ኮነ ትፈልጥ ኢኻ ንስኻ፣ ዝኾነ ነገር እንድሕር ደኣ ኣብቲ ቱቦት እንድሕር ደኣ ኣትዩ ማዕረ ክንዲ ምንታይ ሓደጋዊ ዝኾነ ነገር ከምጽእ ክእል ከም ምዃኑ ነቲ ወዲ ሰብ።